سلام كبرات تخاتلتي داسني اكسترا حجاب استدالو زيناتات لومي حد العلوي ازاز حيل بحر روسيا باصع مئتو فلو لأخ تشاينا بقرن افريقيا ابتو زوبا عدت يكايد مهلو غازيت انياتات كاب نفاريت بريزيدنت امريكا نبرت مسراق الدو كبلو مطنققتا كمستوهابو من ود 63 عمد قشي نقول 12 عمد قول عام مرعو نبزحات اغوطي مهلون كالنز تقال كونيو ابزا channel دما ناي وتر تخاتلتن مخان سبسكرايب كتغبرون نتاني دول ملكت كتطوقن بخبري يقدمكم بمكتل وانا ازازي حيل بحر روسيا ادميرال فلاديمير كاستونوف زمرح لؤخ روسيا لومي بحت ميازيا كلتشحن عيسان 4 اب ساعتات دحر قطري ودب باصع كم زاتوه منستر زينا ارترا حبيرو اتلؤخ روسيا معرفه نفرت باصع بزبصحلو بحلقه استاف حالتات مكلخال ارترا جنرال فيليبوس ولد يوهانس كوميشنر بهلن سبورتن ارترا امباسادر زمد تخلن لعلوت ازاز سراويتن حيل بحر ارتران ناي مقبال سنه سرعت كم استغبروا لتفليتو كم زفلتنا ودب باصع ب 28 مقابل حنتي عباي مركب وق روسيا اتيا اتا اكال نايتي اب سلامو وقيانوس زنقاسقس باسفيك فليت تباهيلو زصواع ጭፍራ حيل بحر روسيا زخونت مارشال شابونشينكوف زتبالت مركب نزخري مبل 30 عمت دبلوماسياوي ركب روسيان ايرتران نمصنبال نباصع كم زاتو تحابيرو منبارو ايرسعن كم اكال نايتو عدد دماس بسلطان حيل بحري نايتا مركب باسفيك روسيا مارشال شابونشينكوف نام مكان مقابر سماعتاتن بيت مذكر باصعن كم زبصحو منستر زينا ايرترا حابيرلو اتا مركب وق روسيا كساب حموش ميازيا او ود باصع كتصنح مخانا زتفلط خوينو روسيا دحرناي 30 عامات دبلوماسياوي زمدنا كلتين هاجرات مجمر تاوان مس ايرترا اب حبراو وتهدراو لمد كتساتف وتهدراو مركب كمزل اخت امباسادر روسيا بإيرترا ايغور موزغو زحلف حموس افليط نيريو بز مسرت حيل بحر ايرتران روسيان كاب زحلف عربي حبراو وتهدراو لمد يكايد كمزلو تفليتو اتم باصع زاتو ابالات حيل بحر روسيا اقديمن ب 14 مغابيت مس ابالات حيلتات بحر تشاينان إيران أوش مطعمان ناكلت معلته حبراو لمد أكايد منبارم يذكر حجد ما بمكتل وانا أزاز حيل بحر روسيا أدميرال فلاديمير كاستونوف زمرح لؤخ روسيا ناباصع أتيلا إيرتران روسيان بشحن 1993 إيرترا كمحنت ناصان لولاويت هاجرن بوقع أبال ودحورات هاجرات دحر مخانا دبلوماسياوي زمدنا أن كمز جمرا يذكر اتا كاب معربوين هاجرات تنصلن صقطن كغطمت صنح إيرترا مس روسيا زلوا زمدنا أن حيلي يخيد مهلاو بزتفلالي ملكعو يرأه كم زل يفلط روسيا اب قيح بحر زلوا هلاوه نمحيال اب زحلف عامتات اب بورت السودان قوامي وتهدراو معسكر نمونان صعرتات تكايد وكانت نبرت اب تهاجر مسمودا سرعات البشير دحرز تفطر زيرغو كونتاتن دحيرز صعبه كينات كلته وتهدراوين حيلتاتن نتوطن اسنا خيدويو اتا ناي نوح وان متهاللخت هاجرات معراب زخونت روسيا انكو طمتا اب زكلماي ناب ايرترا مخانو زتفلالي وغانات زتقسو كون تخونو بخلتين وغانات بزعبه زخونه يكون سمع بعلاو زتغلص ነገር ግን የለን روسيا قند قلاسيت حبر السوفيت اب زنبرت الاوان كاب 1970 كساب موداتا زحل كيناتن مبتان حبر السوفيتن اب قيح بحري حيال صلوا كم زنبره ايرسعن فلوي لوخ تشاينا بقرن افريقيا جو بينغ ناب هاجرات تزوبا عدت يكايد مهلاو تغاليصو اتمل اخت بريزيدنت تشاينا شي جين بين حيزو ناب زوبا قرن افريقيا امر حيزو فلوي لوخ زاغيت ناب سومال جيبوتن ايثيوبيان بصيحلو نسو ابزن هاجرات اب زكايد مبصح مسمرحتنن لعلو سبسلطانتن هاجراتن بمرخاب تشاينا اب تزوبا زلوا اتكره بمرغاص ام تحغاز زتكره زمدنا نمحيال اب زبل زعبا تمايايتو اب كل مايات قيح بحر زركب زوبا قرن افريقيا مستي اب زوان زي اب تبحر تفطير زلنا تسقات بستحز تشاينا ጭፍራ መራኸባን ምውፋር ነዘላዋ መደብውን አካል እትዘተ መዃነ ተመልኪቶ ናብ ቀይሕ ባሕሪ ሚሳይላትን ድሮናትን ዝወንጭፍ ዘለሑቲ መረኸብ ቻይና አየት ቅዕንን የኢሉካ ገሊጹን ተነበረ ኣብ ዝሓለፈ ቀረባ መዓልታት ግና ንሓንቲ መርከብ ቻይና ፎኩስ ዝበሃል መጉዳእቲ ኣውሪድ ድላዮ ሃገራት ምዕራብ ነታ ኣጋጢሙ ዘሎ ፀጥታዊ ኩነታት ምርግጋእ ጭፍራ መራኸበን ናብቲ ክልማያት ኣዋፊረን ዘለዋ ኮይነን ቻይናውን ሓይላ ንምርኣይ ተመሳሳሊ ተበግሶ ከም እትወስድ ይዝጥቀስ ቻይና ኣብ ጅቡቲ ኣስታት 500 ብዝሕ ወተሃደራት زلوا معسكر كم زلوا يفلط اتا بافريقيا ناي عدنا هنصتن صعاتن غزيف وفرتات زلوا تشاينا ابزوا قرن افريقيا دحز ترأي قلطف مقيارات كاب 2022 نات حيزا فولي لوخ مزيزه تركب
ጸብጸባት ንምስራሕ ኣብ ነፋሪት ፕሬዝዳንት ኣሜሪካ ጆ ባይደን ዝድይቡ ጋዜጠኛታት ካብታ ነፋሪት ኣቑሑት ምስራቅ ደው ከብሉ መጠንቀቕታ ተዋሂብዎም። እቶም ንማዕከናት ዜና ዝኸውን ጸብጸባት ክሰርሑ ናብታ ነፋሪት ዝድይቡ ጋዜጠኛታት ከም መዘከርታ ዝኾኑ ዝብሎም ኣቑሑ ብምስራቆም እዩ እዚ መጠንቀቕታ ክወሃቦም ክኢሉ ዘሎ። ኣብዚ ቀረባ እዋን ፕሬዝዳንት ባይደን ንስራሕ ናብ ምዕራባዊ ክፋል እቲ ሃገር በታ ኤርፎርስ ዋን ብዝብል ሽም እትፍለጥ ነፋሪት ድሕሪ ምብራሩ ኣብታ ነፋሪት ቆፀራ ምስ ተኻየደ ሓያሎ ንብረት ጎዲሉ ይጸኒሑ። ኣብ እዋን እቲ ቆፀራ ንብረት ድማ ምልክት ናይቲ ፕሬዝዳንት ዘለዎም ወርቃዊ ዝሕብሮም ቢያትታትን ልብስታትን መተርኣስን ከም ዝጎደሉ ተረጋጊጹ። ነዚ ስዒቡ ማሕበር ጋዜጠኛታት ዋይት ሃውስ ካብታ ነፋሪት ኣቑሑ ሒዝካ ምውራድ ኩልኩል ምዃኑ ኣፍሊጡሎ። እቲ ማሕበር ኣብ ዝሓለፈ ሰሙን ናብ ጋዜጠኛታት ኣብ ዝለኣኾ ናይ ኢሜል መልእኽቲ እዚ ተግባር ንሽምቶም ምስቲ ፕሬዝዳንት ዝጓዓዙ ጋዜጠኛታት ዘጸልም ስለ ዝኾነ ብህጹጽ ደው ክብል ይግባእ ኢሉ። ሓሓሊፉ ጋዜጠኛታት ምስቲ ፕሬዝዳንት ንጸብጻብ ክጓዓዙ እንከለዉ ናቱ ምልክት ዘለዎ M&M's ቸኮላታ ከም መዘከርታ ይወሃቦም እዩ። ይኹን እምበር ጋዜጠኛታት ኣርማ ኤርፎርስ ዋን ዘለዎም ከም ማንካ ፋርኬታታት ፎጣን ዝኣመሰሉ ኣቑሑት ብዘይ ፍቓድ ምውሳድ ዝተለመደ ተግባር ገይሮም ምጽንሖም ይዝረብ። ኣብ ቤት ጽሕፈት ፕሬዝዳንት ኣሜሪካ ዋይት ሃውስ ወኪል ድምፂ ኣሜሪካ ዝኾነ ሚሻ ኮሞዶቭስኪ ካብ ነፋሪት እቲ ፕሬዝዳንት ብዙሕ ነገራት ከም ዝወሰደ ይኣምን። ንሱ ነዚ ኣመልኪቱ ኣብ ዝሃቦ መግለጺ እዞም ኣቑሑት ዝኣከብክዎም ሕጊ ብምጥሓስ ኣይኮነን ንዝኾነ ኣካል ንኸሸቑረር እውን ኣይገበርክዎን ክብል ካብ ነፋሪት እቲ ፕሬዝዳንት ካብ መንጎ ዝወሰዶም ኣቑሑት እቲ ሓደ ምልክት ነፋሪት ኤርፎርስ ዋን ዘለዎ ካብ ወረቐት ዝተሰርሐ መስተይ ምዃኑ ይጠቅስ። እቲ ጋዜጠኛ ብተወሳኺ ናይ ባይደን ፌርማ ዘለዎ ናይ M&M's ቸኮላታ ከም ዘለዎን ይገልጽ። ብጽሕፈት ፕሬዝዳንት ኣሜሪካ ኣብ ሰማይ ተባሂላ እትግለጽ ኤርፎርስ ዋን ነፋሪት ኣብ 3 ደርቢ ዝተኸፋፈለት ኮይና 372 ትርብዒት ሜትሮ ስፍሓት ኣለዋ። እዛ ቦይንግ 747-200 ቢ ዝዓይነታ ነፋሪት ዝተሰርሐትሉ መንገድን ዝተገጥመላ መሳርሒታትን ኣብ ዝርዝር ነፈርቲ ውግእ ክትምደብ እዩ ዝገብራ። እዛ ነፋሪት ካብ መጥቃዕቲ ኣየር ንነፍሳ ክትከላኸል እትኽእል ኮይና መጥቃዕቲ ሚሳይል እንተተፈኒዋ ድማ ፍንጀራ ዘየስዕብ ልዑል ብርሃንን ሙቐትን ዘለዎ ጨረር ብምፍናው ኣንፈት ናይቲ ዝውርወር ሚሳይል ክቕየር እያ እትገብሮ። ኤርፎርስ ዋን ኣብ ኣየር እንከላ ነዳዲ ክትመልእ እትኽእል ነፋሪት ኮይና ኣብታ ነፋሪት ዝተተኽለ ናይ መራኸቢ መሳርሒታት ከዓ እቲ ፕሬዝዳንት ካብ ዝኾነ ክፋል ዓለም ትእዛዝ ንክህብ እዩ ዝኽእሎ። ወንበር እቲ ፕሬዝዳንት ኣብ ቅድሚት ክፋል ናይታ ነፋሪት ዝርከብ ኮይኑ ጋዜጠኛታት ድማ ኣብ ዳሕረዋይ ክፋል ናይታ ነፋሪት እዮም ኮፍ ዝብሉ። ኣብ ሃገረ ጋና ሓደ 63 ዓመት ዝዕድሚኡ ልዑል ጽልዋ ዘለዎ ካህን ንጓል 12 ዓመት ህፃን ብምምርዓው ቆጥዐ ኣላዓኢሉ። ጋናዊ ካህን ኖማ ቦርኮታይ ላወህ ተሰሩ ብቐደም ኣብ ዝተኻየደ ልሙድ ባህላዊ ስርዓት ነታ ቆልዓ ከም ዝተመርዓዋ ተፈሊጡ ሰፊሕ ነቐፌታ ድማ ይገጥመሎ። መራሕቲ እትሱ ዝርከበሉ ሕብረተሰብ ግን ነቐፌታታት ኣብ ዝቐርበሉ ዘሎ እዋን ሰባት ንልምዶምን ባህሎምን ከም ዘይርድኡሎም ገሊጾም። ኣብ ጋና ዝተሓተ ዕድመ መርዓ 18 ዓመት ኮይኑ ዝርግሐ መርዓ ህፃናት ይንከ እኳ እንተሃለወ ተርእዮታት ግን ይቕጽል ኣሎ። ዓለም ለኻዊ ጎስጓስ ዝገብር ዘይመንግስታዊ ትካል ገርልስ ኖት ብራይድስ ከም ዘመልክቶ ኣብታ ሃገር 19 ሚእታዊት ኣዋልድ ዕድሜን 18 ዓመት ቅድሚ ምምልአን ዝምርዓዋ ከም ዝኾናን 5 ሚእታዊት ድማ ትሕቲ 15 ዓመት ከም ዝምርዓዋን እዩ ዝገልጽ። ብዓሰርታት ዝቑጸሉ ኣባላት ማሕበረሰብ ዝተሳተፈሉ ብቐዳም ዝተኻየደ መርዓ ዘርእዩ ቪድዮታትን ስእልታትን ኣብ ማሕበራዊ መራኸቢታት ብሰፊሑ ድሕሪ ምዝርግሖም ብዙሓት ጋናውያን ቆጥዖም ኣብ ምግላጽ ይርከቡ። ኣብቲ ስርዓተ መርዓ ገለ ደቂ ኣንስትዮ እታ ቆልዓ ንሰብኣያ ዝስሕብ ክዳን ክትከደን ብቋንቋ እቲ ከባቢ ክዛረባ እየን ዝረኣያ። ከምኡውን ንናይ ሰበይቲ ስራሕ ክትዳሎን ነቲ ብህያብ ዝመጻላ ነገራት ድማ ንሰብኣያ ጾታዊ ድሌት ንምዕባይ ክትጥቀመሉን ክመኽራ እየን ዝስምዓ። ነቐፍቲ ግን ሰብ መዘን እቲ ሓዳር ክፍርስዎን ነቲ ካህን ክምርምሩን ጸዊዖም ኣለዉ። እታ ጓልን እቲ ካህንን ዝውለዱሎም ማሕበረሰብ ደቀባት ንጉን ዋግን ብዙሕ ካብ ህዝቢ ጋና ኣብቲ ሓዳር ዘስምዖ ተቃውሞ ብምኹናን እቲ ነቐፌታ ካብ ድንቁርና ዝመጸ ክብሉ ነቲ ናቶም ባህሊ ደገፍ ከም ዘለዎም እዮም ገሊጾም። መራሒ ማሕበረሰብ እቲ ከባቢ ኒቦርተይ ኮፊ ፍራንካዋ ዳግማዊ ኣብ ዝሃቦ መግለጺ እታ ጓል ከም በዓልቲ ቤት እቲ ካህን እትጻወተ ተራ ጽሩይ ትውፊትን ልምድን ምዃኑ ሓቢሩ። ንሱ ወሲኹ እታ ጓል በዓልቲ ቤት እቲ ካህን ንምዃን ዘኽእላ ስርዓት ቅድሚ 6 ዓመት ጀሚራቶ እኳ እንተነበረት እቲ መስርሕ ግን ኣብ ትምህርታ ዕንቅፋት ከም ዘይነበሮ ተዛሪቡ። እታ ቆልዓ ነቲ ሓድሽ ተራ በዓልቲ ቤት ሊቀ ካህናት እትበቅዕ ንጽሕቲ ክትከውን ዘኽእላ ካልኣይ ልምዳዊ ስነ ስርዓት ክትፍጽም ትጽቢት ይግበር። እቲ ስነ ስርዓት ከዓ ንኸም ምውላድ ዝኣመሰሉ ናይ ሓዳር ሓላፍነታት እውን ከም ዘዳልዋ ማዕከናት ዜና ውሽጢ ዓዲ እቲ ሃገር ሓቢረን። ሰብ መዚ መንግስቲ ጋና ግን ነታ ኣካታዓይ ሓዳር ብዝምልከት ዛጊት ዘውፅኦ መግለፂ የለን። ሕጊ ጋና ንባህላዊ መርዓ ኣፍልጦ ዝህብ እኳ እንተኾነ ብጉልባብ ባህሊ ወይ ልምዲ ግን መርዓ ትሕቲ ዕድመ ህፃናት ምፍጻም ኣይፍቀድን እዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።